سلام تخاتاتلتي مدى فانوس انترتينمنت سومنا وزقرب مدى باقرم تفتصاميتات يخم تكاتاتلو زلخم مساهم تصنح كروم ميكيل كوينة نقربو مدب باقخم يابعوز بتصحمو نسرحنا حقازي ويون مورال نمهب سابسكرايب كومنت لايك كومون شير اي تحمو زحزم فتصامة اب هاجر هندي قوال حمش تورحت عن حقيفة نناي عطمة سقا ويدما بيتسب مرعى بحقوس كتكافل ياكاب جز استبقست كم زحسبته دما بيتسب تأكيبو بدستا توزح زح قبل أنحا نساون كم أكل نايت بيتسب نابزن كتبل لعول هرفان يروا انتقنا حيزات زنبرت قوالا كم تزيد الله جزيس الذي هبتا أمت قوالا خدقبر قد خنا سوغيلو خعزبت أنحا 3 عامت زرقت ود حفتا نابحات النو بمقرب مساي وسيلو دخل صوتا كبليو حتى قريب الله حات النو بحاجوسن جره لبن هبطو سكندتات دقائق حلفو كم زندابله كل 9 ساعات حلفه من اسيجن اي تملسن نجار ولاديت كوينو ازيات شغدت جزيكي وسدت دما دهي ولا خطركب لعل انت حتنبلت دحر جزيجن ويو هصان بود 3 عامت من اسي ودحاتنا بزسكحكح عمت اب هوسبيتال هيوت حديفات انا حتى دحرت فصامه خا بمتحبار حزم بوليس نايتا ختما اب تحت قيد اتوه بعمتن چويان قتلتن تخصصه ابدوب افريقيا بول كانت بحال كتما 4 دقو زقتله سبع يالو انتبلناكمك 4 منچوات ህጻናት ኣብ ጎዞም ከለውዩ ማዕጾ ናይ ትገዛ ሃንደበት በርተጊሉ ዝተኸፍተ በሓንሳብ ድማ ኣድህቦኦም ናብቲ ማዕጾ ገበሩ እቲ ተሃንዲሉ ዝኣተወ ሰብኣይ ኣቦኦም እኳ እንተነበረ ገጹን ኣቃውሞኦም ግን ነቶም ተሃንጢኦም ዝጽበዩ ዝነበሩ ህጻናት ኣዝዩ ኣሰንበዶም ካብ ዝፈርሕዋ ይወጹን ዝፈትዎ ኣቦኦም በብሓደ 2 ወዳት 2 ዋልድ ኣብ ክሊ ዕድመ 9 7 5 3 ዝርከቡ ደቁ ብጭካነ ህይወቶም ኣሕለፎም ድሕርዚ ሬስኦም ኣርሒቑ ኣብ 2 ቦታ ጉሓፎም ወዲ 52 ዓመት ሉካስ ፓሽያ ስለምንታይ ከምዚ ጌርካ ኢሉ ምስተሓተተ ሰበይተይ ብድሕረይ ትዘውርያ ከምኡውን ኤችአይቪ ለኪማትን ብምባል እዩ ዝዛረብ እዚ ሕማቕ ኣቦ ኣብ ሕጊ ክቐርብ ዝገበሩ ጎረባቡት ከም ዝኾኑ ይግለጽ ኣብ ናይጀርያ ሓደ ዶክተር ብሰበይቱ ኣካላዊ ጉድኣት ወሪድዎ እቲ ዶክተር ደቂሱን ኮለዩ ሃንደበት ሰበይቱ በኻራ ጌራ መልሓሱን ኣፍንጭኡን ገለ ክፋል መንጋጉን ብዘስካሕካሕ ጭካነ ከም ዝቆረጾቶ እዩ ዝንገር ዘሎ እዚ ዘይሓሰብካ ይረኸብ ኣይመርገማ ይመረቐ ዝወረዶ ዶክተር ኣብ ሆስፒታል ኣብ ትሕቲ ጽኑዕ ክንክን ይእላ ከም ዘሎ ተሓቢሩ ነዚ ዝገበረ ጨካንን ጉዳመኛን በዓልቲ ቤቱ በዝውን ዓረፈትን ሽዑ ንሽዑ ናብ ወላዲት ሰብኣያ ብምልዋል ንዕሬሳ ወዲ ክመጽ ይኹሰዲ ብምባል ሃንደበት ያርዲኣታ ካብዚ እንታይ ንመሃር እቶም ሓዳር ዘለኩም ልብኹም ኣውዲቕኩም ኣይትደቅሱ እቶም ዘይተመርዓኹም ከዓ ከምዚ ከም ዘሎ ፍለጡ ክንብል ንላቦ ዝሕጉስ ብስራት ምደለልቲ $25,000 ንኣፍቃሪ ዘምጻለ ይብል ኣሎ ወዲ 47 ዓመት ጆፍ ጆሃር ዝተባህለ ኣሜሪካዊ ሃብታም ነጋዳይ ዝነብረሉ ከተማ ካንሳስ ዝበሃል ኮይኑ ባዕለይ ዘምጻኾን ኣንስቲ ዘይኮናለይ ኮይነን ብምባል ነዚ ውሳነ ክውስን ዝገበሮ ቀንዲ ምኽንያት ምዃኑ ብምረት ይገልጽ ንሱ ዝደልያ ጓል ኣንስተይቲ ከልቢ ትፈቱ ብዛዕባ ነብሳ ብዙሕ ዘይትግደስ ትሕትና ዝመልአን ካልእን ዘማልአት ኣፍቃሪ ዘምጻሉ በብ 5 ኣብ 5 ወርሒ ዝኽፈል ጠቕላላ $25,000 ጉንዑ ክህብ ምዃኑ ሓቢሩሎ ጀፍ ከመይ ዓይነት ጓል ከም ዝደልን ዝመርጸሉን ዴት ጀፍ ጂ ዝብል ዌብሳይት ከፊቱ ይጽበሎ ኣይትዝሓሉ ደለልቲ ስራሕ መጺሎ ልዕሊ ሰቡ ፍቕሪ ጓል ኣንስተይቲ ዘለዎ ሰብኣይ ጎቤላ ፊያንካ ወዲ 50 ዓመት ደቡብ ኣፍሪቃዊ ጉዳመኛ ሰብኣይ ኣብ ሓደ ግዜ ምስ 6 ኣንስቲ ዝተመርዓወ ክኸውን ከሎ ን6ቲአን ከዓ ኣብ ሓደ ገዛ ብሓደ ይቕምጠን ከም ዘሎ ተፈሊጡ ንሱ ዝብል ኣብ ቀጻሊ 14 ክብጽሕን ከም ዘለዎ ይገልጽ ኣብቲ መርዓ ዝነበረ ወጻኢታት $46,185 ከም ዝሃለኸ ይንገር ኣቦ 21 ቆልዑት እውን ኮይኑሎ ሓንቲ ካብ ኣንስቱ ጎቤላ
እዚ መርዓ ምስተን ሓሙሽተ ተራዳዲአን ከም ዝገበሮ እያ ትዛረብ። ሰብኣያ ምስ መን ከም ዝሓድር መደባ ይገብርኒ እዩ። ኣብ ሰሎጦ ወይ ድማ ምስ ደስ ዝበለቶ እዩ ዝሓድር። ንሕና እውን ምስ መን ከም ዝሓድር ስለ ዘይንፈልጥ ኩሉ ግዜ ኢና ተዳሊና ንጽበ ክትብል ሓቢራ